ሰላም ጥዕና ይሃበልና ክቡራት ተኸታተልቲ ትግራይ ሚድያ ኔትወርክ፣ ንሎሚ ዝበልናዮም እዋናዊ ምዕባለታት ሒዝናልኩም ኣለና። ብፍላይ ምምላስ እቲ ነባር ቤት ምኽሪ ንትግራይ ዘለዎ ዕድልን ሓደጋን ክፍጠሩ ዝኽእሉ ኣጋጣምታትን ዘድሃበሉ ህሉው ኩነታት ዘገናዘበ ትሕዝቶ መእሰሪ ነጥቢ ናይዚ ዕለት ትሕዝቶና እዩ ክኸውን። ክሳብ መወዳእታ ምሳና ክትጸንሑ ብኽብሪ ዓዲምና ናብ ዝርዝሮም ክንሰግር። ጽምብል ካልኣይ ዓመት ምምላስ ግዝኣታዊ ሓድነት ዞባ ደቡብ ትግራይ ምኽንያት ብምግባር መድረኽ የቐንየልናን ኣፍልጦን ተሳሊጡ። እቲ መድረኽ ብሰራዊት ትግራይ ግንባር ደቡብ ኣርሚ 24 ዝተዳለወ እንትኸውን፣ ኣብ ትሕቲ ምሕደራ ኣምሓራ ዝጸንሓ ሽዱሽተ ወረዳታትን ዞባ ደቡብ ትግራይ ሓራ ንምውጻእ ዝተዋደደ ቃልሲ ዝገበረ ህዝብን ሰራዊትን የቐንየልና ንምባል ዕላማ ዝገበረ ከም ዝኾነ ኣዛዚ ኣርሚ 24 ተጋዳላይ ካሕሳይ መኮነን ሸሪፎ ገሊጹ። ድሕሪ ስምምዕ ፕሪቶርያ ክሳብ መፋርቕ 2016 ዓመተ ምህረት ሽዱሽተ ወረዳታት ዞባ ደቡብ ትግራይ ኣብ ትሕቲ ጸላእቲ ብምጽንሐን ህዝቢ እተን ወረዳታት ኣብዝሓ ተመዛቢሉ፣ ገሊኡ ድማ ስቓይን ሞትን እናበጽሖ ክነብር ተገዲዱ ከም ዝጸንሐ ኣረዲኡ። እዚ መከራን ስቓይን ህዝብና ከበቅዕ ኣለዎ ዝበለ ሰራዊት ትግራይ፣ ምስ ህዝቢ እተን ወረዳታት ብሓፈሻ ድማ ምስ መላእ ህዝብን ምምሕዳርን እቲ ዞባ ብምዃን ብዕቱብ እናሰርሐ ጸኒሑ እዩ። ኣብ ትሕቲ ጸላእቲ ዝነበራ ከባብታት ብሙሉአን ሓራ ክወጻን ዝተመዛበለ ህዝብና ናብ መረበቱ ክምለስን ዝተፈላለዩ ሰላማዊ ቃልሲ እናገበረ ጸኒሑ እዩ ዝበለ ተጋዳላይ ካሕሳይ፣ እቲ ሰላማዊ ቃልሲ ዕዉት ብዘይምንባሩ ድማ ውሱን መስዋእትን መጉዳእትን ብምኽፋል ሉዓላዊ መሬት ዞባ ደቡብ ክኽበር ተገይሩ እዩ ይብል። ኣብዚ ስርሒት ዝተሳተፉ ኣርሚ 24 ሙሉእ ብሙሉእ ካብ ኣርሚ 26 ኮር 1፣ ካብ ኣርሚ 43 እውን ኮር 1 ከም ዝኾና ዝገለጸ ተጋዳላይ ካሕሳይ፣ ኣብ ኢድ ጸላእቲ ንዝጸንሓ ወረዳታት ኦፍላ፣ ዛታ፣ ጨርጨር፣ ራያ ኣላማጣ፣ ከተማ ኣላማጣን ኮረምን ካብ 5 ክሳብ 10 ሚያዝያ 2016 ዓመተ ምህረት ብዝተኻየደ ወፍሪ ሓራ ክወጻ፣ ጸጥተአን ውሑስ ክኸውንን ምምሕዳረን ንክምለስን ከም ዝተገበረ የዘኻኽር። ድሕሪ ሓርነት እውን ብሽም ኮማንድ ፖስት ኣብ ከተማታት ኣላማጣን ኮረምን ዝጸንሓ ስርዓት ብልጽግና ብዝተገበረ ህዝባዊ ጸቕጢ 21 ጥሪ 2018 ዓመተ ምህረት ተጸራሪጉ ከም ዝወጸ ኣረዲኡ። እዚ መድረኽ ድማ ኣብቲ ቃልሲ ዝተሳተፉ ኣሃዱታትን ህዝቢ እተን ወረዳታትን የቐንየልና እንብለሉን ኣፍልጦ እንህበሉን ታሪኻዊ መድረኽ ምዃኑ ገሊጹ። ካብ መረበቱ ተመዛቢሉ ዝጸንሐ ህዝብና ተረጋጊዑ ክሰርሕ፣ ክመሃር፣ ክብርን መንነቱን ከኽብር፣ ኣብ ጎድኒ ሰራዊት ኮይኑ ዝተረፉ ግዝኣታት መሬትን ክምልስ፣ ብዝለዓለ ጽንዓትን ሓድነትን ክቃለስ፣ ብጀጋኑ ደቁ ክሕበን ንምግባር ምዃኑ ተጋዳላይ መኮነን ሓቢሩ። ኣብቲ መድረኽ ዝተረኸበ ኣዛዚ ደቡብ ግንባር ተጋዳላይ ዮሃንስ ወልደጊዮርጊስ መዲድ ብወገኑ፣ ኣብ ልዕሊ ህዝቢ ትግራይ ብዝተፈጸመ ኲናት ጽንተት ሉዓላውነት ትግራይ ተጣሒሱ፣ ህዝብና ተመዛቢሉን መሰሉ ተመንጢሉን እዩ። ኣብዚ ሕዚ እዋን ትግራይ ተሓዲጋ ዘላ ድንበር ጥራሕ እንተይኮነ፣ ባዕልኻ ንባዕልኻ ናይ ምምሕዳርን ናይ ምውሳንን፣ ሕጊ፣ ፍትሒ፣ ልምዓትን ምንቅስቓስን ኩሎም መሰላት ህዝቢ ትግራይ ተሓዲጎም እዮም ይብል። ህዝቢ ትግራይ ርስቱ ንምምላስ ኣይኮነን ተቓሊሱ። ርስቱ ካሊእ እዩ፣ ንሱ ንምምላስ ኣይተቓለሰን። እታ ብሕገ መንግስቲ ዝተዋሃበቶ ምምሕዳራዊ ግዝኣት ክምልስ እዩ ዝቃለስ ዘሎ። ስለዚ እዚ መድረኽ እንትኽበር ንህዝብና የቐንየልና ክንብልን ኣፍልጦ ክንህብን እንተለና ክንሰርሖ ዝግበአና ስራሕ ስለ ዝሰራሕና እዩ ይብል። ድሕሪ ውዕሊ ፕሪቶርያ ኣብ ትሕቲ ጸላእቲ ዝጸንሓ ከባብታት ዞባ ደቡብ ትግራይ ሓራ ንምውጻእ ኣብዚ ዝተዋፈሩ ኮራት ብፍላይ ድማ ኣርሚ 24 ኣብቲ ከይዲ ዝነበረ ህልኽካ ዘወድእ ቃልሲ ተሳጊሮም ናብዚ ምብቅዖም ክነኣዱ፣ ስርሖም ብምስርሖም ድማ ክምስገኑ ከም ዝግባእ ገሊጹ። እቲ ህዝቢ ብፍላይ ኣብተን ሽዱሽተ ወረዳታት ዝነብርን ዝተመዛበለን ኣብቲ ቃልሲ ዝነበሮ ጽንዓት ድማ ክምዝገብን ኣፍልጦ ክወሃቦን ይግባእ ክብል ኣረዲኡ። ከም ህዝብን ሰራዊትን ሓደ ኮይንና ክንወፍር እንተለና እንታይ ክንሰርሕ ከም ዘለና ዘረጋግጽ ከም ዝኾነ፣ ቀጻሊ እውን ረብሓታት ህዝቢ ትግራይ ንምርግጋጽ ጥራሕ ተሰጣጢምና ክንወፍር ይግባእ። ግንባር ደቡብ ሰፊሕ ቀጠና ብምሓዝ ኣብ ምንቅስቓስ ዘሎ ሰራዊት ትግራይ ምዃኑ ዝቐረየና ልኡኽ ንጹርን እዩ ዝበለ ተጋዳላይ ዮሃንስ፣ ረብሓታት ህዝቢ ትግራይ ንምርግጋጽ ከም ዝሰርሕ ድማ ኣረጋጊጹ። ካልእ ኣብቲ መድረኽ ዝተረኸበ ዋና ኣመሓዳሪ ዞባ ደቡብ ትግራይ ተጋዳላይ ዝናቡ ዝናቡ ገብረመድህን ሳላ ህዝብን ሰራዊትን ተዋዲዱ ዝተቓለሰ ሉዓላውነት መሬት ዞባ ደቡብ ትግራይ ክኽበር፣ ዝተመዛበለ ህዝብና ናብ መረበቱ ክምለስ፣ ባዕሉ ንባዕሉ ክመሓደርን ናብ ልምዓት ክኣቱን ክኢሉ እዩ። ኣብዚ ቃልሲ ዝተሳተፉን መስዋእቲ ዝኸፈሉን ኣሃዱታት ትግራይ ድማ ብሽም ምምሕዳር ዞባ ደቡብ ትግራይ ክምስገኑ ይግባእ ክብል ገሊጾም። ሰራዊት ትግራይ፣ ህዝቢ እተን ወረዳታትን ከተማታትን ተዋዲዶም ዝገበርዎ ቃልሲ ብጣዕሚ ዝድነቕ ምዃኑ ዝገለጹ ተጋዳላይ ዝናቡ፣ ኣብዚ ዝነበረ ዝተዋደደ ስራሕ ናብ ካልኦት ከባብታት ትግራይ እውን ክሰፍሕ፣ ዝተወረረ ሉዓላውነት መሬት ትግራይ ኣብ ምኽባርን ኣብ ምምላስን ዝተመዛበለ ህዝብናን ከም ዓዲ መንጠሪ ክውሰድ ዝግብኦ ተግባር እዩ ይብሉ። ኣብቲ መድረኽ ንኣርሚ 24 ፈንቅል ጉማ ዝብል መሰረት ቃልስን ጽንዓትን ዝገልጽ ሓዱሽ ስያመ ዝተዋህባ እንትኸውን፣ ኣብ ምምላስ ግዝኣታዊ ሓድነት ዞባ ደቡብ ዝተሳተፋ ኮራትን ወረዳታትን ናይ ኣፍልጦን የቐንየልናን ሽልማት ካብ ኢድ ኣመራርሓ ዞባ ደቡብን ሰራዊትን ተዋሂብወን ይብል ካብ ጋዜጣ ወይን ዝረኸብናዮ ሓበሬታ። እቲ ዝቕጽል ዛዕባና በብዞባ ወረዳን ዝተፈላለዩ ክፋላት ማሕበረሰብን ኣብ ምምላስ ነባር ቤት ምኽሪ ኣመልኪቶም ኣብ ምዝታይ ኣለዉ። ቅድም ኢሎም ገለ ዞባታትን ብርክት ዝበሉ ወረዳታትን ነቲ ነባር ቤት ምኽሪ ክምለስ ዘለዎ ድጋፍ ዝገልጽ መግለጺ ቅዋም ከውጽኡ ጸኒሖም እዮም። ሕዚ ድማ እቲ መድረኻት ኣብ ዝተፈላለዩ ወረዳታትን ክፋል ማሕበረሰብን እናቐጸለ እዩ። ናይዚ መቐጸልታ መድረኽ ዘካየደ ህዝቢ ከተማ ኣላማጣ፣ ከም ህዝቢ ገጢሙና ዘለዉ ጸገማት በዲህና ክንወጽእ፣ ሉዓላዊ መሰል ዓርሰ ውሳነና ተጠቂምና ዝመረጽናዮ ህዝባዊ መንግስትና ብህጹጽ ይመለስ ኢሉ ኣሎ። ተወንዚፉ ዝጸንሐ ቤት ምኽርን ህዝባዊ መንግስትን ናብ ንቡር ስርሑ ክምለስ ምግባሩ፣ ሉዓላዊ ግዝኣት መሬትና ክንምልስ መሰል ዓርሰ ውሳነና ክነረጋግጽ ስለ ዘኽእለና፣ ታሪኻውን እዋናውን ውሳነ እውን እዩ ክብሉ ተሳተፍቲ ህዝባዊ ኮንፈረንስ ከተማ ኣላማጣ ሓቢሮም ኣለዉ። ህዝባዊ መንግስትና ንዕውትነት መኸተና ብዝብል መሪሕ ቃል ተሰንዩ ኣብ ዝተፈላለያ ወረዳታትን ዞባ ደቡብ ትግራይ እናተኻየደ ዝቐነየ መድረኽ ህዝቢ ኣብ ከተማ ኣላማጣ እውን ዝተኻየደ ምዃኑ ይፍለጥ። ኣባል ማእኸላይ ኮሚቴ ውድብ ህዝባዊ ወያነ ሓርነት ትግራይን ዋና ኣመሓዳሪ ዞባ ደቡብ ትግራይን ኣይተ ዝናቡ ገብረመድህን ሽዑ ንምይይጥ ኣብ ዘቕረብዎ ሰነዳዊ ጽሑፍ፣ ኣብ መዋእሉ ንሉዓላዊ ክብሩን መሰል ዓርሰ ውሳንኡን ረዚን ዋጋ እናኸፈለ ዝመጸ ህዝቢ ትግራይ ብሽርሒ ጸላእቲ ንዓመታት ብግዝያዊ ምምሕዳር እናተመርሐ ክበታተንን ተስፋ ክቖርጽን ተገይሩ ብሰላሕታ እናጸነተ ጸኒሑ እዩ ኢሎም። ካብዚ ጸገም ብዘላቕነት ክናገፍ ድማ ተወንዚፉ ዝጸንሐ ቤት ምኽርን ህዝባዊ መንግስትን ናብ ንቡር ስርሑ ክምለስ ተወሲኑ ኣሎ። ነዚ ድማ ብሓድነት ህዝባዊ መንግስትና ክጠናኸር ይግባእ ክብሉ ድማ ተዛሪቦም። ንልዕሊ 3 ዓመታት ብግዝያዊ ምምሕዳር እናተመራሕና ብሰላሕታ ጸኒትና እምበር ዝረኸብናዮ ረብሓ ይኹን ሰላም የለን ዝበሉ ተሳተፍቲ ህዝባዊ ኮንፈረንስ ከተማ ኣላማጣ ብግደኦም፣ ሉዓላዊ ግዝኣት መሬትናን መሰል ዓርሰ ውሳነናን ከረጋግጸልና ዝመረጽናዮ ህዝባዊ መንግስትና ብህጹጽ ክምለሰልና ይግባእ ክብሉ ገሊጾም። ከንቲባ ምምሕዳር ከተማ ኣላማጣ ኣይተ ሞጎስ ሽፈራው ድማ፣ ብመንግስቲ ፌደራል ብተደጋጋሚ እናተጠሓሰ ዝጸንሐ ውዕሊ ፕሪቶርያ ካብ ጽንተት ከድሕነና ስለ ዘይከኣለ፣ ኩሎም ዓቕምታት ኣዋዲዱ ክመርሕ ዝኽእል ህዝባዊ መንግስትና ብህጹጽ ዕላዊ ስርሑ ክጅመር ይግባእ ኢሎም። ከተማ ኣኽሱም እውን ብተመሳሳሊ ዝቐጸለ መድረኽ ተኻይዱ እዩ። ማእኸላይ ኮሚቴ ውድብ ህወሓት ዝተወንዘፈ ቤት ምኽሪ መንግስቲ ትግራይ ናብ ስርሑ ንክምለስ ዘመሓላለፎ ውሳነ መሰረት ብምግባር፣ ነባር ዓቕሚ ምልሻን ብኽብሪ ተመለስቲ ጀጋኑ ተጋደልትን ነበርቲ ከተማ ኣኽሱም ከምኡ እውን ተመዛበልቲ ዞባ ምዕራብ ክላስተር ከተማ ኣኽሱም እዮም እቲ ዘተ ኣሳሊጦምዎ። ርክብ ህዝብን መንግስትን እታ ከተማ ከም ዝሓበሮ፣ ኣባል ማእኸላይ ኮሚቴ ውድብ ህወሓት ኣይተ ካልኣዩ ገብረሂወት ከምኡ እውን ኣባል ማእኸላይ ኮሚቴ ውድብ ህወሓት ከንቲባ ከተማ ኣኽሱም ኣይተ ትኩ ሃይሉ ኣብ ዝተረኸብሉ፣ ንጭቡጥ ህልዊ ኩነታት ውሳነ ማእኸላይ ኮሚቴ ውድብ ህወሓት ተመልኪቶም ብዕሙቕ ዘትዮም ተባሂሉ ኣሎ። ህዝባዊ መንግስትና ንዕውትነት መኸተና ብዝብል ሓሳብ ኣብ ከተማ ሳምረ እውን ዘተ ዝተኻየደ ኮይኑ፣ ተሳተፍቲ ህዝባዊ መድረኽ ከተማ ሳምረ ድማ ህዝቢ ትግራይ ብምስኳን ብምጽናትን ብምብታንን ብምኽንያት ውዕሊ ሰላም ፕሪቶርያ ዝተቋረጸ ሸውሃቶም ንምትግባር ካብ ጽባሕ ምፍራም ውዕሊ ኣትሒዞም ኣብ ልዕሊ ህዝቢ ትግራይ ከበድቲ በደላት እናውረዱ እዮም መጺኦም ኢሎም። ኣብ ፈቖዶ ቴንዳታት ተበቲኑ ዝሳቐ ዘሎ ዝተመዛበለ ህዝቢ ናብ መረበቱ ከይምለስ ብምኽልካል ግዝኣታዊ ሓድነት ክሸራረፍን ክበታተንን ብምግባር ሃለዋትን ሓድነትን ህዝቢ ትግራይ ንምብታን የኽእሉ እዮም ዝበልዎም በጀት፣ መሃያ፣ ኣፋውስ፣ ግልጋሎት ሕክምና፣ ግልጋሎት ባንኪ፣ ነዳድን ካልኦትን መሰላት ብምኽልካል መርኣያ ጭካነ እናሰርሑ እዮም ኢሎም። ብመሰረት እዚ ብውድብ ህወሓት ነባር ቤት ምኽሪ ናብ ንቡር ቦትኡ ንምምላስ ዝተወሰነ ውሳነ ናትናን እንድግፎን እናሳተፈሉን ውሳነ እዩ ኢሎም። ከም ሓበሬታ ርክብ ህዝብን መንግስትን ወረዳ ሳምረ ኣብቲ ዝካየድ ዘሎ መድረኽ ኣመሓዳሪ ዞባ ደቡብ ምብራቕ ትግራይ ኣይተ ከላሊ ሓጋዝን ካልኦት ኣመራርሓን ነበራት ዓቕሚ ኣባላት ፖሊስን ጸጥታን ተወከልቲ ህዝቢ ጣብያ ሳምረ ሓርበኛታት ሰራሕተኛ መንግስቲ እታ ወረዳ ተረኺቦም እዮም። ኣብ ከተማ ሸራሮ እውን ብተመሳሳሊ ህዝባዊ መንግስትና ንዕውትነት መኸተና ብዝብል መራሒ ሓሳብ ሓርበኛታት ነባር ዓቕምን ከተማ ሸራሮ ተወንዚፉ ዝጸንሐ ብህዝቢ ዝተመረጸ ቤት ምኽሪ ትግራይ ሕጋዊ መንግስትና ናብ ንቡር ቦትኡ ይመለስ ዝብል መድረኽ ተሳሊጡ ኣሎ። ብኻልእ ገጽ ማእኸላይ ኮሚቴ ውድብ ህወሓት ዝተወንዘፈ ቤት ምኽሪ መንግስቲ ትግራይ ናብ ስርሑ ንክምለስ ዘመሓላለፎ ውሳነ መሰረት ብምግባር ነባር ዓቕሚ ምልሻን ብኽብሪ ተመለስቲ ጀጋኑ ተጋደልትን ነበርቲ ከተማ ሽረ እንዳስላሰን ከምኡ እውን ተመዛበልቲ ዞባ ምዕራብ ክላስተር ከተማ ሽረ እንዳስላሰን ኣካይዶም እዮም። ርክብ ህዝብን መንግስትን ከተማ ሽረ እንዳስላሴ ከም ዝሕበሮ እቲ መድረኽ ብኣባል ማእኸላይ ኮሚቴ ውድብ ህወሓት ኣይተ ይትባረክ ኣምሃ፣ ኣባል ማእኸላይ ኮሚቴ ውድብ ህወሓትን ኣመሓዳሪ ዞባ ምዕራብ ኣይተ ግደይ ኣዘናውን ከምኡ እውን ኣባል ማእኸላይ ኮሚቴ ውድብ ህወሓትን ከንቲባ ከተማ ሽረ እንዳስላሰን ኣይተ ገብረ መድህን ዮሃንስን ኣብዚ ዝተረኸብሉ እዩ እቲ ዘተ ተኻይዱ ዘሎ። ካልእ ኣብ ከተማ መቐለ ብብርኪ ከተማ ኣብ ዝተሳለጠ መድረኽ ነባር ዓቕሚ ተመለስቲ ሓርበኛታትን ህዝባዊ ምልሻን እውን መንግስቲ ኢትዮጵያ ካብ ጽባሕ ስምምዕ ፕሪቶርያ ጀሚሩ ህዝቢ ትግራይ ንምንብርካኽን ንምብትታንን ዝተፈላለዩ ሽርሕታት ብምግባር እቲ ውዕሊ ብግልጺ ክፈርስ ገይርዎ እዩ ኢሎም። እቲ መድረኽ ህዝባዊ መንግስትና ንዕውትነት መኸተና ብዝብል መሪሕ ሓሳብ ማእኸላይ ኮሚቴ ህወሓት ኣብ ዘሕለፍዎ ውሳነታት መሰረት ብምግባር ተወንዚፉ ዝጸንሐ ቤት ምኽሪ ትግራይ ናብ ቦትኡ ብምምላስ ኣብ ትግራይ ክህሉ ዝግባእ መንግስቲ ብዝምልከት ብብርኪ ካብ ኩለን ክፍላተ ከተማታትን ነባር ዓቕሚ ተመለስቲ ሓርበኛታትን ህዝባዊ ምልሻን ከተማ መቐለ ዝተሳተፍሉ እዩ ተሳሊጡ ዘሎ። ነቲ መድረኽ ዝመርሑ ከንቲባ ከተማ መቐለ ዶክተር ረዳኢ በርሀ ስርዓት ብልጽግና ካብ ጽባሕ ስምምዕ ፕሪቶርያ ጀሚሩ ህዝቢ ትግራይ ንምንብርካኽን ንምብትታንን ዝተፈላለዩ ሽርሕታት ብምግባር እቲ ውዕሊ ብግልጺ ክፈርስ ገይርዎ እዩ ኢሎም። ኣብ ዝሓለፈ 3 ዓመታት ንሰላም ክበሃል ንህዝቢ ትግራይ ብዘይምጥን ብግዝያዊ ምምሕዳር ጸኒሕና ኢና ዝበሉ ዶክተር ረዳኢ ካብዚ ንላዕሊ ምጽናሕ ናብ ዝበኣሰ ጥፍኣት ምምራሕ ስለ ዝኾነ ሕጋዊ ቤት ምኽሪ ብምምላስ ኣብ ትግራይ ክህሉ ዝግባእ መንግስቲ ሓቢርና እንውስነሉ ወሳኒ ምዕራፍ ንርከብ ኢሎም። ነዚ መሰረት ብምግባር በብብርኩ ዘሎ መሪሕነትን ዝተፈላለዩ ክፍላት ሕብረተሰብን ብዕምቆት ይዝትይሉን ውሳነ የዕርፍሉን ከም ዘለዉ ገሊጾም። ኣብዚ መድረኽ ማእኸላይ ኮሚቴ ህወሓት ዘሕለፎም ውሳነታት መሰረት ብምግባር ስምምዕ ፕሪቶርያ በርዒኑ ኣሎ። ኣብ ትግራይ እንታይ ዓይነት መንግስቲ ይሃልወና ብዝብል ዝተዳለወ ሰነድ ዘተ ተገይሩሉ ኣሎ። እዚ ከምዚ እናሃለወ ህዝባዊ ወያነ ሓርነት ትግራይ ዓለም ለኻዊ ትካል ተሓላቒ ሰብኣዊ መሰላት ሁማን ራይትስ ዎች ኣብ ትሕቲ ወረርትን ኣብ ማእኸላት መዕቆብን ኩሉ መልክዓት ስቓይ ዝበጽሖ ዘሎ ህዝቢ ምዕራብ ትግራይ ኣመልኪቱ ዕላዊ ንዝገበሮ ጸብጻብ ኣመስጊኑ። ህወሓት ኣብ ዘሕለፎ ሰሙናዊ መልእኽቱ ኣብ ባይታ ኣብ ልዕሊ ህዝብና ዝፍጸም ዘሎ ጀኖሳይድ ልዕሊ እቲ ዝወፀ ጸብጻብ ምዃኑ ከም ዝኣምን ድማ ሓቢሩ ኣሎ። ሁማን ራይትስ ዎች ብቐጻሊ ተሓተትቲ ጀኖሳይድ ናብ ፍትሒ ክሳብ ዝቐርቡን ውሕስነት ህዝብና ክሳብ ዝረጋገጽን ዝጀመሮ ሰብኣዊ ተልእኾ ኣጠናኺሩ ከም ዝቕጽል እምነቱ ከም ዝኾነ ድማ ገሊጹ። ከምቲ ሁማን ራይትስ ዎች ኣብ ጸብጻቡ ዘመላኽቶ ስምምዕ ፕሪቶርያ ካብ ዝፍረም 4 ዓመታት እኳ እንተቖጸረ ኣብ ትሕቲ ወረርቲ ዝነብር ህዝብና መሬቱን ኣባይቱን ተሓዲጉ ከይንቀሳቐስ ተገዲቡ ብመንነቱ ይቕተልን ይሳቐን ከም ዘሎ ኣፍሊጡ። ኣባይትን መሬትን ህዝብና ንሓደሽቲ ሰፈርቲ ይዕደል ኣሎ። ዕጫ እቲ ብጻዕሩ ዝነብር ዝነበረ ህዝብና መዓልታዊ ስራሕ እውን ሓሪመዎ ኣብ ሰናይ ፍቓድ ወረርቲ ወዲቑ ኣሎ ክብል ኣፍሊጡ። ካብ ምዕራብ ትግራይን ጸለምትን ወጻኢ ኣብ ዘሎ ከባብታት ዝነብር ህዝብና ድማ ዕጽዋን ክባን ተኣዊጅዎ ሰራሕተኛታት መንግስቲ መሃያ መሃይኦም ተኸልኪሉ፣ መሰረታዊ ሸቐጣትን ነዳድን ናብ ትግራይ ከይኣቱ ተኸልኪሉ፣ ባንክታት ብዘይ ጥረ ገንዘብ ክተርፉ ብምግባር ህዝብና ዝርካቡ ዝዓቖሮ ገንዘብ ከይጥቀም ተፈሪዱሎ ኣሎ ኢሉ። ካብዚ ሓሊፉ እውን ስርዓት ብልጽግና ዳግም ሙሉእ ትግራይ ንምውራር ኣብ ዝህንደደሉ ዘሎ እዋን ንስምምዕ ፕሪቶርያ ሙሉእ ብሙሉእ ብምፍራስ ሉዓላዊ መሬት ትግራይ ዝቆራርስ ውሳነ ኣብ ምሕላፍን ንህዝቢ ትግራይ ካብ ስምምዕ ፕሪቶርያ ወጻኢ ብበይናዊ ውሳነ እዋን ጻንሒት ግዝያዊ ምምሕዳር ብምንዋሕን ዝጀመሮ ጀኖሳይድ ንምምላእ ኣብ ዝወፈረሉ እዋን ኢና ዘለና። ነዚ እውን እዩ ህዝባዊ ወያነ ሓርነት ትግራይ ንዝፈረሰ ስምምዕ ተስፋ እናገበርካ ህዝቢ ከም ህዝቢ ብሰላሕታ ምጽናት ትኽክል ከም ዘይኮነ ገምጊሙ ውሳንኡ ዕላዊ ከም ዝገበረ ዝገለጸ ህወሓት፣ ህዝባዊ ወያነ ሓርነት ትግራይ ዘሕልፎ ውሳነ ነቲ ብሂዩማን ራይትስ ዎች ዝወጸ ኣብ ልዕሊ ህዝብና ዝበጽሕ ዘሎ ግፍዒ ኮነ ኣብ ባይታ ዝፍጸሙ ዘለዉ ተግባራት ጀኖሳይድ ከብቅዑ እዩ ናብዚ ውሳነ በጺሑ ኣሎ ኢሉ። ህዝብና እውን ብዝተፈላለየ መንገዲ ስርዓት ብልጽግና ነቲ ስምምዕ መሳርሒ ገይሩ የጥፍአና እዩ ዘሎ እናበለ ከልዕሎ ዝጸንሖ ሕቶ ብምምላሱ ብዝለዓለ ናይ ቃልሲ ወነ ድጋፍ ይገልጽ ኣሎ ክብል ገሊጹ። ዛጊድ ኣብ ዝተኻየደ መድረኻት እውን ህዝብና ማእኸላይ ኮሚቴ ውድብና ህወሓት ዘሕለፎ ውሳነ ምምላስ ዝተወንዘፈ ቤት ምኽሪ መንግስቲ ትግራይ ነቲ ህዝቢ ትግራይ ኣንጸላልይዎ ዘሎ ሓደጋ ዝተረድአ፣ ስልጣን ህዝቢ ናብ በዓል ዋንኡ ዝምልስ፣ ህዝቢ ትግራይ ሃለዋቱ ንምርግጋጽ ንዘካየዶ ዘሎ ቃልሲ ወዲቡ ዝመርሕን ዘቃልስን ማእኸል ክህልዎ ዝገብር፣ ዓቕምታት መኸተ ዘተኣኻኽብ፣ ሓድነት ህዝብና ዘጠናኽርን ብሓፈሻ ድማ መሰል ዓርሰ ምሕደራ ህዝቢ ትግራይ ዘጎናጽፍ ውሳነ ብምዃኑ ብቕልጡፍ ናብ ተግባር ክሰጋገር ብሓደ ድምጺ የረጋግጽ ኣሎ ኢሉ። ሕቶና ሕቶ ህልውና ህዝቢ እዩ ዝበለ እቲ ውድብ፣ ነዚ እውን ውድብና ህወሓት እዚ ኣብ ህዝብና ዝፍጸም ዘሎ ጀኖሳይድ ኣብቂዑ ህልውንኡ ከውሕስን ዋጋ ዝኸፈለሉ ዓርሰ ምሕደራ ከምኡ እውን መሰል ዓርሰ ውሳንኡ ንምርግጋጽ ኣብ ዘካይዶ ዘሎ ቃልሲ መሪሕ እጃሙ ክዋጻእ ይቃለስ ኣሎ ኢሉ። እቲ ሙሉእ ድጋፍ ምልኣተ ህዝብና ዝረክብ ዘሎ ምምላስ ዝተወንዘፈ ቤት ምኽሪ መንግስቲ ትግራይ ቀልጢፉ ናብ ተግባር ክሰጋገር ህዝብና ዝሃበና ሓደራ ከም እንዋጻእ ድማ ክነረጋግጽ ንደሊ ክብል መልእኽቱ ኣመሓላሊፉ። ብወገን ህወሓት እቲ ቤት ምኽሪ ናይ ምምላስ ጉዳይ ይስጉመሉ ዘለዉ ኮይኖም፣ ብፍላይ ጀነራል ታደሰ ወረደ ሰላማዊ ርኽክብ ስልጣን እንተዘይገይሩ ብሓይሊ ክወርድ እዩ፣ መማረፂ የብሉን ዝብሉ ሓሳባት እውን እናወፁ እዮም። ብፍላይ ደገፍትን መሪሕነትን ህወሓትን ኣብ ምምላስ ቤት ምኽሪ ዘለዎም ቅዋም ኣበርቲዖም ይምጉትሉ ዘለዉ ኮይኖም፣ ኣብዚ ህሞት ኮይንና ክንቅጽል ስለ ዘይንኽእል፣ ትግራይ ናይ ባዕላ ናይ ኩለ መዳያዊ ምምዕርራይ ክትገብር ቤት ምኽሪ ክጸድቀላ ቤት ምኽሪ ግድን ክምለስ ኣለዎ ይብሉ። ኣብዚ ጉዳይ ዘድሃበ እዋናዊ ሓበሬታ ነቲ ኩነታት የራጉዶ። ክልተ ድሩዓት ጌጋ ሓቂ ኣይኮነን። ሕዚ እውን ዝቕጽል ህውከት እምበር ኲናት የለን ዝብል ኣብዚ ጉዳይ ርእይትኡ ዝሃበ ወሃቢ ርእይቶ፣ ትግራይ ድሕሪ ጀነራል ታደሰ ዘለዋ ዕድል ብማለት ድማ ትዕዝብቱ ኣካፊሉ ኣሎ። ስልጣንን ሹመትን ጀነራል ታደሰ ውዕል ፕሪቶርያ ዘየኽበረ ዘይሕጋዊ ሹመት ምዃኑ ድማ ይገልጽ። ብተመሳሳሊ፣ ከምቲ ቅድሚ ኲናት ትግራይ ንብልጽግና ዘይሕጋዊ መረጻን ሕገ መንግስቲ ዘየኽበረ መሪሕነትን ዝበልናዮ፣ እቲ ነባር ቤት ምኽሪ ምምላስ ናይ ዓቕሊ ጽበት መፍትሒ እምበር ሕጋውን ቅቡልን ኣይኮነን። ክልተ ጌጋታት ሓቂ ክፈጥሩ መፍትሒ ከምጽኡ ኣይኽእሉን ይብል። ባዕሉ ዝተፈጥረ ዕድል ግን ኣሎ ብምባል ዝቕጽል እቲ ወሃቢ ርእይቶ፣ ኣብ ትግራይ ዛጊድ ኲናት ዘይተወልዐ ፋኖን ሻዕብያን ከምቲ ኣብ ልዕሌና ብልፍንቲ ጀኖሳይድ ዝፈጸሙ ብምግጣሙ ኣብዚ ሕዚ ሰዓት ኣንጻር እቲ መሻርኽቶም ስለ ዝተልዓሉ እዩ። ሓልዩ ዝገደፈናን ዝደገፈናን የለን። ናይ ረብሓ ጉዳይ ኮይኑ ገሊኡ ቴክኒካል ገሊኡ ስትራቴጂካል ልፍንቲ ፖለቲካ ስለ ዝተፈጠረ እዩ ይብል። መንግስቲ ፌደራል ንጀነራል ታደሰ ሳልሳይ ዙር ሽሞት ፕረዚደንት ግዝያዊ ምምሕዳር ምሃቡ ስዒቡ፣ ህወሓት ነቲ ሽሞት ውዕል ፕሪቶርያ ዘይተግበረ ህወሓት ዘግለለ በይናዊ ውሳነ ብምዃኑ ቅቡል ኣይኮነን ኢሉ ከም ዝነጸጎ ይፍለጥ። በቲ ካልእ ወገን ድማ ነባራት ኣብያተ ምኽሪ ንምምላስ ብዝተገብረ ወፍሪ ኣብ መላእ ትግራይ ነቲ ፈሪሱ ዝጸንሐ ኣብያተ ምኽርን ምምሕዳርን ንክምለስ ውሳነ ተመሓላሊፉ እዩ። ነዚ ስዒቡ ህወሓትን ኣመራርሓ ሰራዊትን ኣብ ዘሳለጥዎ ዋዕላታት እቲ ውሳነ ብምጥንኻር መንግስቲ ክምለስ ብምውሳን ንሽመት ጀነራል ታደሰ ነጺጉ እዩ። ጀነራል ታደሰ እውን ነቲ ውሳነ ህወሓትን ኣመራርሓ ሰራዊትን ሰራዊት ነጺጎም ኣብ ስልጣነይ ክቕጽል እየ ኢሎም ንሚድያታት ዕላዊ ገይሮም እዮም። ካብዚ ብምብጋስ ድሕሪ እዚ ኣብ ትግራይ ክምዕብል ዝኽእል ሓቅታት ብምባል ዘቐመጦም እቲ ወሃቢ ርእይቶ፣ ቀዳማይ ብዘይ ኲናት ዝቕጽል ህውከትን ዕንክሊልን፣ እቲ ብብልጽግና ኦሮሞ ዝተደርበየ ኩዕሶ ነቲ ኣብ ዝሓለፉ 3 ዓመታት ዝነበረ መቐጸልታ ትካቦ በጀትን ግልጋሎትን ጠብ እንዳበልካ ብዘይ ጥይት ብሰላሕታን ሰላማዊ ጸወታን ጉጅለ ጀነራል ታደሰን ጉጅለ ህወሓትን ክናቖጡትን መሸመቲ ግዘን መከራን ህዝብን ክቕጽል ይኽእል። እዚ ህወሓትን ፌደራል መንግስትን ብምትፍናን ኩሎም ባህግታት ትግራይ ማይ ንማይ ዝገብር ሓደገኛ ስልሒት እዩ። ጀነራል ታደሰ ንመለመኒ ትካቦ በጀት እምበር ኣብ ትግራይ ስልጣኖም ተመንጢሉ እዩ። ስለዚ ህወሓት ነባር መሓውር ክሳዕ ናብ ንቡር ቅርጺ ዝምልስ ንጀነራል ታደሰ ብተነጽሎ መለመኒ በጀት ገይርዎ ክጸንሕ ይኽእል እዩ ይብል። እቲ ካልኣይ ዝበሎ ድማ ቀጥታ ኲናት ክኽፈት ይኽእል ይብል። ነባር መንግስቲ ምስ ተመልሰ ዓቕለ ጽበታዊ ዕጽዋን ዓጸባን ዝፈጠሮ ሰበብ ብምግባር መረጻ ንምሕንኳልን ውዑይ ኲናት ክውላዕ ይኽእል እዩ። እዚ ብቐጥታ ምስ ኣፍልጦ ህወሓት ግዝኣትን ተመዛበልትን ዝተሓሓዝ ነቲ ውዕሊ ውድቕ ዝገብር መዕነዋይን ካሊእ ዙር ስደትን ሞትን ዝወልድ ትግራይ ብዝኸፍአ ናብ መሃሙቕ ዘእቱ ውሳነን ክስተትን እዩ። ሳልሳይ ድማ ዲፋክቶ ምእዋጅ እዩ። እቲ ነባር መንግስቲ ምስ ተመልሰ ትግራይ ጀኖሳይድ ዝተፈጸማን ዝተገለለትን ብምዃና ብዲፋክቶ ሃገር ክትውንን ዕድል ዝፈጥር ኣልማዛዊ ኣጋጣሚ ክፍጠር ይኽእል። እዚ ኣጀንዳ ጠቕላላ ንናይ ትግራይ ፖለቲካ ጥራሕ እንተይኮነስ ንፖለቲካ ቀርኒ ኣፍሪቃ ሓዱሽ ቅዲ ፖለቲካ ዝፈጥር ብስለትን ቆራጽነትን ዝሓትት ትግራይ ካብ ዕንክሊል ኣውፂኡ ፈታውን ጸላእን ትግራይ ብዕሊ ዝፍትነሉ ኣጀንዳ ዓለም ይኾን ኣሎ ማለት እዩ። እርግጽ እዚ ሓሳብ በዚ ሕዚ ዘሎ መሪሕነት ይፍጸም እዩ ዝብል እምነት የብለይን። መዋጽኦ ትግራይ ግን ኣብዚ ኣጀንዳ እዩ ዘሎ። ብውሽጣዊ ዓመጽ መሪሕነት ምቕያር እውን እቲ ኣብ ረብዓይ ዘቐመጦ ግምት እዩ። እዚ ብዝኾነ ኣጋጣሚ እንተተወሊዑ ማዕበል እቲ ዋሕዚ መንእሰይ ከማእዝኖ ይኽእል። ብወለዱ ዝግራሕን ዝምራሕን ወለዶ ስለ ዘሎ ኣብ ትግራይ ናይ ምዃን ዕድሉ ጸቢብ እዩ ይብል። ሓምሻይ ድማ ብልጽግና ዝመርሖ ምምሕዳር ናብ ትግራይ ምጥሓስ እዩ። እዚ ብናይ ሓራ መሬትን ሰራዊት ምክልኻልን ጥምረት ነቲ ጽምዶ ሰይሩ ትግራይ ጥሒሱ እንትኣቱ እዩ። እዚ ግና ብዝተናውሐ ናይ ፋኖ ሻዕብያን ህወሓትን ጥምረት ክፍሽል ዝኽእል ኣብ ወረቐት ዝሰፈረ ትልሚ ብምባል ይከኣል። ስነ ልቦና መሪሕነት ትግራይ ዝተረድአ ብዶክተር ኣብይ ዝምራሕ ብልጽግና ነቲ ትማሊ ዘኽሰሮ ንዘይምድጋም እቲ ኣብ ዝሓለፉ 3 ዓመታት ዝተኸተሎ ቀመር ፖለቲካ ተኸቲሉ ሕዚ እውን ኣብቲ ዝሑል ኲናት ሸኺሉ ውዑይ ኲናት ንምፍሻል ካሊእ ዙር ተዋስኦ ፖለቲካ ክደርስ እዩ። ህዝቢ ትግራይ ነቲ ዋና ገጸ ባህሪ ዝተላበሰ ተዋሳኣይ ክሳብ ዝፈልጦ ተዋስኦ እንዳተመልከተ ንሕማምን ሞትን ስደትን ዓጸቦን ክሳጣሕ እዩ። እርግጽ እዩ ብኹሉ ወገን ንምድላው ኣሎ። እቲ ዝውላዕ ኲናት ኣሰላልፋ ልፍንቲ ፖለቲካ ቀርኒ ኣፍሪቃ እውን ስለ ዝተቐየረ እውን እዩ ዝብል እቲ ኣብ ማሕበራዊ ሚድያ ትዕዝብቱ ዘካፈለ ወሃቢ ርእይቶ፣ ካብዚ እንርድኦ ዝቕጽል ዝሑል ኲናትን ህውከትን እምበር ውዑይ ኲናት የለን ዝብል እምነት ከም ዘለዎ ብምግላጽ፣ ኣብዚ እዋን መዋጽኦ ትግራይ ሓቀኛ ሓቋፋይ ልዝብ ጌርካ ዲፋክቶ ምእዋጅ ምዃኑ የቐምጥ። ክቡራት ተኸታተልቲ ትግራይ ሚድያ ኔትወርክ፣ ንሎሚ ዝበልናዮም እዋናዊ ሓበሬታታት ነዚኦም ይመስሉ ነይሮም። ስለቲ ሰናይ ምክትታልኩም ካብ ልቢ ነመስግን። ሰላም ግን ሰላም ግን ሰላም።